ሰላምታና ተቐበሉ። ፈነወና ብምክትታል እትርከቡ ዝኸበርኩም ተዓዘብትና ከመይ ተምስዩ? ንሎሚ ቀዳም 15 መጋቢት ሰዓት 9 ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ማክዳ ሓጎሴ። ንምክትታልኩም ብኽብሪ እናዓደምኩ ብቐንዲ ኣርእስተ ዜና እፍልም። ኣብ ንኡስ ዞባ ተሰነይ ብመስኖ ዝለምዕ ጣፍ ውፅኢታዊ ኮይኑ ከም ዝረኸብዎ ሓረስቶት ገሊፆም። ኣብ ምምሕዳር ከባቢ ለሓዜን ተሳትፎ ተምሃሮ ኣብ መኣዲ ትምህርቲ ብልዕሊ 10 ሚእታዊት ዓብዩ። ኣብ ዞባ ዓንሰባ ሞያዊ ስልጠናታት ናብ ንኡስ ዞባታት ክሰፍሕ ከም ዝግባእ ተገሊጹ። እስራኤል ሰራዊታ ካብ መሬት ሶርያ ከተውፅእ ውድብ ሕቡራት ሃገራት ጸዊዑ። ኣብ 2025 ጠለብ ነዳዲ ብደረጃ ዓለም ከንቆልቁል ከም ዝኽእል ኣህጉራዊ ወኪል ጸዓት ኣሚቱ። ኣብ ደቡብ ኣፍሪቃ ሓደጋታት ዕልቕልቕ ሰብኣውን ንዋታውን ክሳራታት ኣውሪዱ። ዝርዝር ዜና። ብመስኖ ዝለምዕ ጣፍ ውፅኢታዊ ኮይኑ ስለ ዝረኸብዎ እናስፍሕዎ ይመፁ ከም ዘለዉ ሓረስቶት ንኡስ ዞባ ተሰነይ ገሊፆም። ወኪል ኤሪና ኣማኑኤል ተስፋይ ብመልክዕ ጸብጻብ ንዘዳለዎ ትሕዝቶ ፍርቱና ዓንዶም ከተቕርቦ እያ። ኣብ ንኡስ ዞባ ተሰነይ ወቕቲ ሓሊኻ ኣብ ለሰታት ሩባ ጋሽ ብመስኖ ዝለምዕ ጣፍ ውፅኢታዊ ኮይኑ ከም ዝረኸብዎ ሓረስቶት ገሊፆም። ኣብ መፋርቕ ወርሒ ሕዳር ዝዘርእዎ ጣፍ ኣብዚ ወቕቲ ብዘሎ ዛሕልን ጠልን ተሓጊዙ ኣብ ጽቡቕ ደረጃ በፂሑ ከም ዘሎ ዝሓበሩ እቶም ኣልማዕቲ፣ ብሚኒስትሪ ሕርሻ ዝቕረበሎም ባህርያዊ ፈሳሲ ድኹዒ እውን ኣብ ፍርያምነት መሬትን እቶታውነትን ልዑል ኣስተዋጽኦ ስለ ዘለዎ ብስፍሓት ከም ዝቕጽልዎ ገሊጾም። ኣብ 23 ሄክታር ጣፍ ዝዘርአ ሓረስታይ ሰሎሞን ተወልደ መድህን፣ ቤት ጽሕፈት ሕርሻ እቲ ንኡስ ዞባ ብዝህቦም ሞያዊ ምኽሪ ተተባቢዑ፣ ብውሱን ደረጃ ዘበግሶ ሕርሻ ጣፍ እናዓበየ ከም ዝመጸን ውጽኢቱ ዝምስገን ምዃኑን ሓቢሩ። 23 ሄክታር እዩ ኩሉ ኣብ ዘሎ በዚ ናይ ጋሽ ኣሎ ካብቲ ብምሉኡ ሕጂ 23 ሄክታር ለዞን ለሚዑ ዘሎ ማለት እዩ። ዝመስል ጣፍ ፍረ ኣለዎ። ዛሕሊ ተረኺቡ። ኩሉ ግዜ ጣፍ ዛሕሊ ይደሊ። ኣብ ዛሕሊ እዋን ክረክብ ኣሎ፣ ዛሕሊ ተረኺቡ ከዓ ይበካ ናትካ። ስለዚ ክትሓርሶ ኣለካ፣ ክተፅርዮ ኣለካ። ካብ ሰዓት ሰዓትካ ተቋፀፀ እዩ። ነቲ ሕርሻ ብግቡእ ክትከታተሎ ኣለካ። መሰሉ ክትሕልዎ ኣለካ። መሰሉ ተሓሊኻሉ ኣይከልኣካን እዩ። ካብ ሽጉርቲ፣ ካብ ኮሚደረ ምዝራእ፣ ጣፍ ምዝራእ ፅቡቕ እዩ። ብኩሉ ኢኻ ትኸስበሉ። ጣፍ ተስኣንካ ሓሰር ትረክብ። ጣፍ ልዑል ጻዕርን ምክትታልን ምስ እተካይደሉ ጽቡቕ ምህርቲ ከም ዝሕፈሶ ዝገለጸ፣ ኣብ 50 ሄክታር ልምዓት ጣፍ ዘካይድ ዘሎ ሓረስታይ ኤልያስ ተወልደ ብወገኑ፣ ብዝረኸቦ ምህርቲ ተተባቢዑ መጠን ዘልምዖ መሬት እናሰፍሐ ከም ዝመጸ ኣረዲኡ። ከባቢ 50 ሄክታር ሕጂ ለዘበን ኣልሚዐ ኣለኹ። እቲ ጣፍ ኣዝዩ ወሳንን ውፅኢታዊን እዩ። ንሪኦ እንድሕር ክእል ኮይና ኣብ ሃገርናስ ጣፍሲ ወሳንነት ኣለዎ፣ ባዕልና እውን ባዕልና ክንክእል ንኽእል ኢና። እቲ ቀንዲ ነገሩ ግን ንጣፍ ንኽፈሪ ግን ኣብዚ ሕጂ እዋኑ ናይ ማይን ዘይኮነ ካብ ምስትኽኻል መሬት እዩ። ክትግምጥሎ ኣለካ፣ መሬት ከተስተኻኽሎ ኣለካ፣ ኣስተኻኺልካ ከዓ ናብ ስልኳ ክትቅይሮ ኣለካ። ብስልኳ ጌርካ ሽዑ መደብ ትቆርጽ። ኣብቲ ምዝራእ ከዓ ክጽዕቕ የብሉን፣ ምጡንን ናብ ሳሕዊ ዝተጸግዐ እንድሕር ኮይኑ ጫሊዱ ጽቡቕ መጽእ ኣይወድቕን እዩ። እቲ እዋኑ እንድሕር ኮይኑ ከዓ እንድሕር ወርሒ 11 ጌርካዮ፣ እቲ ሙቐት ይህውኾ እሞ ዓፍዓፍ ኢሉ ልዕሊ ዓቐኑ ቁመት ይወፅእ። ቁመቱ እንድሕር ነዊሑ ከዓ ይወድቕ እሞ ፍረ ክሕዝ ኣይክእልን። ንሕና ካብዚ ተመኪርና ካብ ነዊሕ ዝሰራሕናሉ ግዜ ከዓ ናብ ወርሒ 12 ስሒብና ካብ ዕለት 1 ጀሚርና ኣብ ከባቢ ዕለት 22 ከባቢ ከም ንውድእ ኢና ንጥቀመሉ። ተጠቃሚ ስለምንታይ ንሃገርና ትፈትዎ፣ እዚ ጣፍና ስለምንታይ ትፈትዎ ተልካዮም፣ ንሕና ናይ ኤርትራ እንድሕር ምስ ተሰንከተ ንጽባሒቱ ኣይነቅጽኒ፣ ወዝ ኣለዎ፣ ሕብሩ ከዓ ኣይቅይርኒ ይብሉኻ። ብኸምዚ ምኽንያት ከዓ ነቲ ናይ ሃገርና ዝያዳ ጥቀምሉ ድልየት ኣለዎ። ኣብ ቤት ጽሕፈት ሕርሻ ንኡስ ዞባ ተሰነይ ክኢላ ልምዓት በቑሊ ኣቶ ዓንደ ማርያም ኣምለሶም ብግዲኦም፣ ልምዓት ጣፍ ኣብ ጀራዲን ብውሱናት ሓረስቶት ከም እተበጋገሰ ብምጥቃስ፣ ኣብዚ እዋን እዚ ብ17 ሓረስቶት ዝለምዕ 140 ሄክታር ከም ዘሎ፣ ካብ ሄክታር ድማ ክሳብ 12 ኩንታል ስለ ዝሕፈሶ ኣተባብዓ ከም ዝኾነ ኣፍሊጡ። ኣብቲ መጀመርታ ምድልዳል መሬት፣ እቲ ለበል ናይ መሬት ማይ ማዕረ ዝርግሐን ምርካብ፣ ብድሕሪኡ ዘሎ ማይ እናስተኻ ምስ ዘሎ ናይ ጻዕቂ ምብቋል ጻህያይ ብዙሕ ተቓላዒ ኣይኮነን። ኮይኑ ግን ክብደቱ ኣብ ዓጺድን ኣብ ምድጋግን እዩ። ምኽንያቱ ደጋጋ ንዑ ተባህለ የለን። ብናይ ትራክተር ምርጋጽ እዩ ዝካየድ። እቲ ዝኸበደ ስርሑ እውን ኣብኡ እዩ። ተዘየለ ካብ ሓሙሽተ ክሳብ ሸውዓተ ማይ ናብ ፍርያት ዝበጽሕ እዩ። እዚ ዛሕሊ ኣዝዩ ጽቡቕ ምስ ዝኸውን ማይ ብዙሕ ኣይድልዮን እዩ። ቁሩብ ሙቐት፣ ናይ ምምዝባል ሓንሳብ ቁሪ ሓንሳብ ሃሩር ኣብ ዘጋጥመሉ ማይ ደገፍ እናተገብረሉ ጽቡቕ ፍረ ካብ ዝህብ ንሓረስቶት እውን ከም ቅያር ዘርኢ ኮይኑ ዘገልግል ዘሎ ኣብ ንኡስ ዞባና እዩ ማለት። ሓረስቶት ብቐጻሊ ኣብ ተመሳሳሊ ልምዓት ብምትኳሮም ኣብ ሓደ ግዜ ብብዝሒ ምህርቲ ብምፍራይ ንኽሳራ ከም ዝቃልዑ ብምሕባር፣ ካብዚ ንኽድሕኑ ኣብ ከበሳውን ናይ ቅብኣ ኣዝርእትን ከተኩሩ ኣተሓሳሲቦም። ጣፍ ምዝራእ ኣርባሕ እዩ። ምኽንያቱ ሓረስቶትና ኣብ መስኖ፣ ኣብ ሽጉርቲ፣ ኮሚደረ ብምትኳር፣ ብሓንሳብ ኣብ ዝፈርየሉ ግዜ ዋጋ ናይ ምትሓት ስለ ዘሎ ኣዝዮም ይጉድኡ ኣለዉ። ስለዚ ጣፍ ዘሪኦም፣ ጣፍ ዋጋ እንተዘይተረኺብዎ ንንውሕ ዝበለ ግዜ ክኽዘን ስለ ዝኽእል፣ ሓረስቶት ከም ኣማራጺ ገለ ክፋል ናይቲ መሬቶም ጣፍ ከዘውትሩ በዚ ኣጋጣሚ ይላቦ። ኣብ ንኡስ ዞባ ፈሮ ምምሕዳር ከባቢ ላሓዜን ኣብ እትርከብ ቤት ትምህርቲ መባእታን ማእከላይን ደረጃ ተሳትፎ ተምሃሮ ብሓፈሻ ናይ ደቂ ኣንስትዮ ድማ ብፍላይ ዝምስገን ዕቤት ከም ዘመዝገበ ተሓቢሩ። ርእሰ መምህር እታ ቤት ትምህርቲ መምህር ዑስማን ሳልሕ ንኤሪና ኣብ ዝሃቦ ሓበሬታ፣ ሎሚ ዓመት ተሳትፎ ተምሃሮ ብሓፈሻ ብ10.3 ሚእታዊት፣ ናይ ደቂ ኣንስትዮ ድማ ብ14 ሚእታዊት ከም ዝዓበየ ኣነጺሩ። ተምሃሮ ናይ ማእከላይ ደረጃ ትምህርቶም ምስ ዛዘሙ ኣብ ከባቢኦም ናይ ካልኣይ ደረጃ ቤት ትምህርቲ ስለ ዘየላ ካብ መኣዲ ትምህርቲ ከም ዝርሕቁ ዝጠቐሰ መምህር ዑስማን፣ ነዚ ጸገም እዚ ንምፍታሕ ጥርናፈ ዓድታት ክድፍኣሉን ናይ ካልኣይ ደረጃ ቤት ትምህርቲ ክትክፈትን ኣዘኻኺሩ። ኣመሓዳሪ ምምሕዳር ከባቢ ኩምሆለ ኣቶ ዑመር ሱሌማን ብወገኑ፣ ብሰንኪ ዘይምጥርናፍ ዓድታት ደቆም ብግቡእ ክመሃሩን ክሳብ ዝለዓለ ደረጃ ክቕጽሉን ይኽእሉ ስለ ዘየለዉ፣ ኣብቲ ከባቢ ኣሕዳሪት ቤት ትምህርቲ ክትክፈት ተላብዩ። ኣብ 1995 ናይ መባእታ ኣገልግሎት ክትህብ ጀመረት ቤት ትምህርቲ ልሓዜን፣ ኣብ 2010 ናብ ማእከላይ ደረጃ ዝተሰጋገረት ኮይና፣ ንምምሕዳራት ከባቢ ልሓዜንን ኩምሀልን ተገልግል። ዝወሃብ ሞያዊ ስልጠናታት ናብ ንኡስ ዞባታት ክሰፍሕ ኣብ ከተማ ከረን ኣብ ዝርከብ መሰልጠኒ ማእከል ሻሎት ሞያ ዝቐሰሙ ዘለዉ መንእሰያት ሓቲቶም። ኤሪና ዝተወከሰቶም ወሃብቲ ርእይቶ፣ መንእሰያት ንዘለዎም ፍልጠት ብሞያ ምስ ዝድርዕዎ፣ ንነፍሶምን ኣከባቢኦምን ልዑል ኣስተዋጽኦ ከም ዘለዎ ገሊጾም። ሞያዊ ስልጠና ንዘለካ ፍልጠት ዝድርዕ እዩ ዝበሉ እቶም ሰልጠንቲ፣ መንእሰያት በብከባቢኡ ተጠርኒፎም ንዘሎ ዕድላት ሞያዊ ስልጠናታት ብግቡእ ክጥቀመሉ ተላብዮም። ካብ ኣካየድቲ መሰልጠኒ ማእከል ሻሎት ወይዘሮ ሰናይት ገብረሂወት ብወገና፣ እቲ ማእከል መንእሰያት ብስማዊ ክፍሊት ዝመረጽዎ ዓይነት ሞያ ክቐስሙ ይስራሕ ከም ዘሎ ብምጥቃስ፣ ዝሓለፈ ዓመት 170 ደቂ ኣንስትዮ ዝርከብኦም 424 ሰልጠንቲ ከም ዘመረቐ፣ ሎሚ ዓመት ድማ 170 ሰልጠንቲ ከም ዘለዉ ገሊጻ። ኣብቲ ማእከል ኣርትዖት ተንቀሳቓሲ ስእሊ፣ ግራፊክስ፣ ኣካውንቲንግ፣ ፒቸሪስ፣ ጽገና ሞባይል፣ ምዝርጋሕ ኤሌክትሪክሲቲ፣ ጽገና ኮምፒውተር፣ ፕሪንተርን ፋክስን፣ ከምኡውን ምትካል ናውቲ ጸሓያዊ ጸዓት ዘጠቓልሉ 11 ሞያዊ ስልጠናታት ይወሃብ። ብሃገራዊ ማሕበር መንእሰያትን ተምሃሮን ኤርትራ ዝካየድ ኣብ 2006 ዝተኸፍተ መሰልጠኒ ማእከል ሻሎት፣ ኣብ ኩሉ ደረጃ ብሉጽ ነጥቢ ንዘምጽኡ ተምሃሮ ብፍርቂ ዋጋ፣ ጎብለል ንዝኾኑ ተምሃሮ ድማ ብናጻ ናይ ምስልጣን መደብ ከም ዘካይድ ሰነዳቱ የነጽር። ኣዛዚ ፖሊስ ዞባ ደቡብ ኮሎኔል ዘሚካኤል ተኽልያ፣ ካብ 25 ለካቲት ክሳብ 13 መጋቢት ንተምሃሮ ካልኣይ ደረጃ ኣብ ክብርታትን እሩም ስነ ምግባርን ዘተኮረ ኣስተምህሮ ሂቡ። ኣብቲ ኣብ ንኡስ ዞባታት ደቀምሓረ፣ ድባርባ፣ እምኒ ሓይሊ፣ ዓዲ ዃላ፣ ማይመነን ጾሮናን ዝተኻየደ ኣስተምህሮ፣ ንክብርታት ሕብረተሰብ ኤርትራ፣ ጽልዋ ዓውሎማን ሳዕቤናቱን፣ እወታውን ኣሉታውን ጽልዋ መዘና፣ ሃይማኖታዊ ጥሩፍነት፣ ከምኡውን ጠንቅታት ሓደጋታትን ዘይእሩም ተግባራትን ዝምልከት መግለጺ ቀሪቡ። ሓለፍቲ ኣገልግሎት ትምህርቲ ኣብተን ንኡስ ዞባታት በብወገኖም፣ ተምሃሮ ንግዜኦም ብግቡእ ብምምሕዳር ፍልጠት ኣብ ምኽዕባት ከድህቡ፣ ንዝተዋህቦም ኣስተምህሮ ብግቡእ ብምትርጓም ድማ ኣብነታውያን ክኾኑ ተላብዮም። ኣብ ዞባ ደቡብ ኣብ 2024 መብዛሕትኦም ብመንእሰያት ዝተፈጸሙ 1032 ገበናትን 7 በደላትን ክምዝገቡ ከለዉ፣ 304 ሓደጋታትን 12,375 ጥሕሰታት ሕጊ ትራፊክ ከም እተፈጸሙ ሰነዳት ቤት ጽሕፈት ፖሊስ የነጽር። ቅነ ውዳቤታት ሃማመተኤ ኣብ ንኡስ ዞባ ድባርባ ዕጥቅና ንቕሓት ዕላማና ዘላቒ ልምዓት ብዝብል ቴማ ብ13 መጋቢት ተኻይዱ። እቲ ተምሃሮ፣ መንእሰያት፣ ሰራሕተኛታት መንግስትን ካልኦትን ዝተሳትፎ ቅነ ውድድራት ያታዊ ትልሂት፣ ግጥሚ፣ ቅብኣ፣ ምህዞን ሰንዓን፣ ቅዲ ኣልባሳት፣ ፍሉይ ክእለት፣ ሓፈሻዊ ፍልጠት፣ ደርፍታትን ካልእን ዘጠቓለለ ነይሩ። ሓላፊ ሃገራዊ ማሕበር መንእሰያትን ተምሃሮን ኤርትራ ኣብቲ ንኡስ ዞባ ኣቶ ዳዊት መንግስተኣብ ኣብ ዘስምዖ ቃል፣ ብባህልን ክብርታትን ዝተመልመሉ መንእሰያት ኣብ ጸቢብን ገፊሕን ውዳቤታት ጠርኒፍካ ብዞባ ዝካየድ ውድድራት ንምብርባር፣ ተውህቦታት ንምፍታሽን ክብርታት ንምዕቃብን እቲ ቅነ ዓቢ ተራ ከም ዘለዎ ገሊጹ። ኣካያዲ ስራሕ ንኡስ ዞባ ድባርባ ኣቶ ተኽለማርያም ገብረየሱስ ድማ፣ መንእሰያት ክውደብን ግቡእ ፍልጠት ክዓጥቕን ተራ ኩሉ ኣካል ስለ ዝኾነ፣ ምምሕዳር ንኡስ ዞባ ዘድሊ ሓገዛት ንምግባር ድሉው ከም ዘሎ ኣረጋጊጹ። ብኻልእ ወገን፣ ተምሃሮ ካልኣይ ደረጃ ቤት ትምህርቲ ድባርባ ብ11ን 13 መጋቢት ወለንታዊ ተበግሶ ብምውሳድ 334 ከረጺት ደም ለጊሶም። ኣብ ሃገራዊ ባንክ ደም ኤርትራ ኣባል ጨንፈር ጎስጓስ ነርስ ኣብርሃም ተኽለ፣ ብተምሃሮ ሃገራውያን ማሕበራት፣ ሰራሕተኛታት መንግስትን ኣባላት ሃገራዊ ማሕበር ወለንታውያን ለገስትን ዝግበር ልግሲ ደም መርኣያ እናበረኸ ዝመጽእ ኣፍልጦ ምዃኑ ብምሕባር፣ ተምሃሮ ካልኣይ ደረጃ ድባርባ ንዝወሰድዎ ተበግሶ ሞጊሱ። ተምሃሮ ብወገኖም ንዝትካእ ደም ዘይትካእ ህይወት ንምድሓን ኣበርክቶ ምግባሮም ሓበን ከም ዝስምዖም ብምግላጽ፣ ኣብ መጻኢ እውን እጃሞም ከም ዘዕዝዙ ገሊጾም። ኣብ ከተማ ደቀምሓረ እትርከብ መደበር ፈልሲ ዝመጽእ ክራማት ብወፈራ መልክዕ ዝትከል 150,000 ፈልስታት ዝተፈላለየ ዓይነታት ኣግራብ ተዳልዩላ ኣሎ። ሓላፊ በዓል ስልጣን ኣግራብን እንስሳ ዘገዳምን ኣብ ንኡስ ዞባ ደቀምሓረ ኣቶ እድሪስ መሓመድ ስዒድ ንኤሪና ኣብ ዝሃቦ መግለጺ፣ ዛጊት 130,000 ፈልስታት ከም እተዳለወን ዝተረፈ ቅድሚ ወርሒ ጉንበት ድሉው ከም ዝኸውንን ብምጥቃስ፣ ኣድማዕነት መበቆላውያን ኣግራብ ኣብ ግምት ኣትዩ ብሰፊሑ ክተኣታቶ መደብ ከም ዘሎ ሓቢሩ። ሓላፊ ኣሃዱ ቁጠባዊ ልምዓት ኣቶ ሚካኤል ስዩም ብወገኑ፣ እቲ ናይ ምድላው ፈልሲ መደባት ብልዑል ተሳታፍነት ህዝብን ሰራሕተኛታት መንግስትን ይካየድ ከም ዘሎ ብምሕባር፣ እቲ ተወጢኑ ዘሎ መጠን ኣብ ግዜኡ ክበጽሕዎ ምዃኖም ኣፍሊጡ። ኣመሓዳሪ ንኡስ ዞባ ደቀምሓረ ኣቶ የማነ ኣበራ ድማ፣ ክሊማዊ ምምዝባል ንምምካት ምትካል ኣግራብ ይጽንሓለይ ዘይበሃሎ ዕማም ከም ዝኾነ ብምጥቃስ፣ ህዝቢ ኣብታ መደበር ፈልሲ ንዘካይዶ ዘሎ ወፈራታት ሞጊሱ። ክቡራት ተኸታተልቲ፣ ዝስዕብ ዜና ሃገራት ወጻኢ ክኸውን፣ ንምክትታልኩም ደጊመ ብኽብሪ ይዕድም። ኣብ ዜናታት ወጻኢ፣ እስራኤል ሰራዊታ ካብ መሬት ሶርያ ከተውጽእ ውድብ ሕቡራት ሃገራት ብ14 መጋቢት ጸዊዑ። እቲ ውድብ ነዚ ጻውዒት እዚ ዘቕርብ ዘሎ፣ እስራኤል ሰራዊታ ንዘይተወሰነ ግዜ ኣብ ልኡላዊ መሬት ሶርያ ከም ዝጸንሕ ድሕሪ ምግላጻ እዩ። ህላወ ሰራዊት እስራኤል ንኩነታት ሶርያ መሊሱ ዘኽርር ምዃኑ ዝጠቐሰ ሕቡራት ሃገራት፣ ኣብ ዝቐልጠፈ እዋን ክወጽእ እዩ ኣተሓሳሲቡ ዘሎ። እስራኤል ጸጥታዊ ስግኣት ከም ዘለዋ ብምሕባር፣ ካብ መወዳእታ 2024 ኣብ ዶብ ሸነኽ ሶርያ ሰራዊት ከም ዘዋፈረት ዝፍለጥ ኮይኑ፣ እቲ ስጉምቲ ካብ ሓያሎ ወገናት ተቓውሞ ክገጥሞ ጸኒሑ ኣሎ። እታ ሃገር ኣካል ልኡላዊ ግዝኣት ሶርያ ንዝኾነ ኣኽራን ጎላን ኣብ 1967 ብውግእ ከም ዝሓዘቶ ዝዝከር እዩ። ኣመሪካ እውን ኣብ ሶርያ ልዕሊ 2000 ወተሃደራት ኣዋፊራ እኳ እንተላ፣ ውድብ ሕቡራት ሃገራት እቲ ግዳማዊ ሰራዊት ክወጽእ ዕቱብ ጻውዒት ክቐርብ ከም ዘይጸንሐ ጸብጻባት ይጠቕሱ። ኣብ 2025 ጠለብ ነዳዲ ብደረጃ ዓለም ከንቆልቁል ከም ዝኽእል ኣህጉራዊ ወኪል ጸዓት ሎሚ 15 መጋቢት ኣብ ዘውጽኦ መግለጺ ኣሚቱ። ብመሰረት ግምታት እቲ ኣህጉራዊ ትካል፣ ጠለብ ነዳዲ ኣቐዲሙ ካብ እተገመተ ዕለታዊ ብልዕሊ 70,000 በርሚል ክጎድል ከም ዝኽእል ተፈሊጡ። ኣብዚ ዓመት እዚ ጠለብ ነዳዲ መዓልታዊ ብገምጋም 104 ሚልዮን በርሚል ከም ዝበጽሐ ዝጠቐሰ ኣህጉራዊ ወኪል ጸዓት፣ ዓለማዊ ቁጠባዊ ዘይርጉእነት ካብ ጠንቅታት ምጉዳል ጠለብ ምዃኑ ኣፍሊጡ። ከም ሳዕቤን ናይቲ ክስተት፣ ዋጋ ነዳዲ ኣብ ዕዳጋታት ዓለም ከንቆልቁል ከም ዝኽእል ብኣግኡ ይእመት። ኣብዚ ዓመት እዚ ልዕሊ 60 ሚእታዊት ካብ ጠለባት ነዳዲ ናብ ኣህጉር ኤስያ ዝቐንዐ ምዃኑ እዩ ዝሕበር ዘሎ። ኣብ ሪፓብሊክ ደቡብ ኣፍሪቃ ዝወቕዐ ብርቱዕ ዝናብ ዘስዓቦ ሓደጋታት ዕልቕልቕ ሰብኣዊ ንዋታውን ክሳራታት ኣውሪዱ። ብሰንኪ እቲ ኣብ ኣውራጃ ኳዙሉ ናታልን ከባቢኡን ዘጋጠመ ሓደጋ ዛጊት ልዕሊ 30 ሰባት ከም ዝሞቱ ዝሓበሩ ሰብ መዚ ደቡብ ኣፍሪቃ፣ ዓሰርተታት ደሃዮም ጠፊኡ ስለ ዘሎ ቁጽሪ ምዉታት ክውስኽ ከም ዝኽእል ኣሚቶም። ብሰንኪ እቲ ዕልቕልቕ ኣብ ትሕቲ ቅርጺ ከቢድ ዕንወት ስለ ዝወረደ፣ ኣሽሓት ሰባት ካብ መንበሪኦም ከም እተመዛበሉ ክፍለጥ ተኻኢሉ ኣሎ። መንግስቲ ደቡብ ኣፍሪቃ በቲ ሓደጋ ኣብ ዝተሃሰየ ከባቢታት ህጹጽ ናይ ሓደጋ ድንጋጌ ብምእዋጅ፣ ግዳያት ንምርዳእ ዝካየድ ስርሒት ክሕይል ኣዚዙ ኣሎ። እዚ ከምዚ ኢሉ እንከሎ፣ ኣብ ቦትስዋና ተኸሲቱ ዘሎ ተመሳሳሊ ሓደጋ እውን ሰብኣውን ንዋታውን ክሳራታት የውርስ ከም ዘሎ ማዕከናት ዜና ኣቃሊሐን። ዞባ ደቡባዊ ኣፍሪቃ ብሳዕቤናት ክሊማዊ ምምዝባል ብተደጋጋሚ ከም ዝጥቃዕ ጸብጻባት የረድኡ። ኣብ 2024 ኣብ ውሽጢ ዝሓለፈ 30 ዓመታት እቲ ዝለዓለ መጠን ምልኣት ማያዊ ኣካላት ከም እተመዝገበ ጸብጻባት ኣከባቢ ሓቢሮም። ኣብቲ ዓመት መጠን ምልኣት ማያዊ ኣካላት ብኣስታት 1 ሴንቲሜተር ከም ዝወሰኸ ዝገለጹ እቶም ጸብጻባት፣ እቲ ኣሃዝ ካብ 1993 እቲ ዝለዓለ ምንባሩ ኣረዲኦም። እቲ ተርእዮ ኣብ 2024 ዝለዓለ መጠን ዋዒ ከም እተመዝገበ ዘነጽር ምዃኑ ድማ ክኢላታት ይገልጹ። ኣብ ዝሓለፈ 10 ዓመታት ልዑል መጠን ዋዒ ብዘስዓቦ ምምካኽ በረድ፣ መጠን ምልኣት ማያዊ ኣካላት ብልዕሊ 10 ሴንቲሜተር ክብ ከም ዝበለ እዩ ዝጥቀስ። ብሰንኪ እቲ ክስተት ኣብ ገማግም ባሕሪ ዝተደኮና ከተማታት ህንዲ፣ ህዝባዊት ሪፓብሊክ ቻይና፣ ባንግላዴሽን ሆላንድን ሓደጋ ምጥሓል ከንጸላልወን ከም ዝኽእል ይሕበር። ሳዕቤናት ክሊማዊ ነውጺ ብደረጃ ዓለም ዓመታዊ እናወሰኸ ይመጽእ ከም ዘሎ ኣህጉራውያን ጸብጻባት የነጽሩ። ኣርሜንያን ኣዘርባይጃንን ብጉዳይ እጀታ መሬት ኣብ መንጎአን ዝጸንሐ ምትፍናን ብዘተ ንምዕራፍ ከም እተሰማምዓ ሓቢረን። እቲ ስምምዕ ኣብ ቀረባ ግዜ ብመራሕቲ ክፍረም ምዃኑ ዝገለጸ ሚኒስትሪ ጉዳያት ወጻኢ ኣርሜንያ፣ ንኣስታት 40 ዓመታት ዝቐጸለ ምትፍናን ንምፍትሑ ተርኡ ልዑል ከም ዝኸውን ኣሚቱ። ክልቲአን ጎረባብቲ ሃገራት ብትግባረ እቲ ስምምዕ እትከታተል ሓበራዊት ኮሚተ ከቑማ ምዃነን ሓቢረን ኣለዋ። በዚ ተበጺሑ ዝበሃል ዘሎ ስምምዕ መሰረት፣ ክልቲአን ሃገራት ጉዳያተን ባዕለን ክፈትሓ፣ ኣብ ዘከራኸረን ዶባት ድማ ግዳማዊ ሰራዊት ከይኣቱ ከም ዝኽልክላ ተፈሊጡ ኣሎ። ኣርሜንያን ኣዘርባይጃንን ልዕሊ 1000 ኪሎ ሜተር ዝርጋሕ ዘከራኽረን ዶብ ከም ዘለዎም እዮም ጸብጻባት ዘረድኡ። ኣዘርባይጃን ንኣከራኻሪ ዞባ ናጎርኖ ካራባኽ ኣብ 2023 ብወተሃደራዊ ሓይሊ ድሕሪ ምቁጽጻራ፣ ልዕሊ 100,000 ኣርሜንያውያን ነበርቱ ከም ዝሃደሙ ዝዝከር። ድሕሪ እቲ ክስተት፣ ክልቲአን ሃገራት ነቲ ምትፍናን ብዘተ ንምፍታሕ ዝዝርርብ እኳ እንተጀመራ፣ እቲ መስርሕ ከምቲ ዝድለ ክስጉም ከም ዘይጸንሐ ይግለጽ። ኣርሜንያን ኣዘርባይጃንን ካብ 1980ታት ብጉዳይ እጀታ ዞባ ናጎርኖ ካራባኽ ብተደጋጋሚ ናብ ዕጥቃዊ ግጭት ክኣትዋ ምጽንሐን ይጥቀስ። ህዝባዊት ሪፓብሊክ ቻይና ብዓይነቱ ናይ ፈለማ ዝኾነ ስነ ፍልጠታዊ ምርምር ማዕሙቕ ማያዊ ኣካላት ኣበጊሳ። እዚ ኣብ 2000 ሜትሮ ዝካየድ ምርምር ጸጋታት ማዕሙቕ ማያት ኣለሊኻ ኣብ ረብሓ ንምውዓል ዝዓለመ ምዃኑ ተገሊጹ። እቲ መስርሕ ክኢላታት ንልዕሊ ወርሒ ብዘይ ጸገም ምርምር ከካይዱ ዘኽእል ዘመናዊ ላቦራቶሪ ዝዓጠቐ ምዃኑ ተፈሊጡ ኣሎ። እቲ ብደረጃ ዓለም ናይ ፈለማ ዝኾነ ተበግሶ ቻይና ብዳህሳስ ጸጋታት ማዕሙቕ ማያት በጺሓቶ ንዘላ ገስጋስ ዘነጽር ምዃኑ እዮም ሰብ መዚ ዝገልጹ። ህዝባዊት ሪፓብሊክ ቻይና ኣብ ጠፈራዊ ምርምር እውን እወታዊ ገስጋስ ተመዝግብ ከም ዘላ ጸብጻባት የረድኡ። ናይ መወዳእታ ዜና። ኣይቨሪ ኮስትን ብራዚልን ቁጠባውን ንግዳውን ዝምድንአን ንምድንፋዕ ክሰርሓ ተረዳዲአን። እቲ ምርድዳእ ዝተበጽሐ ሚኒስተራት ጉዳያት ወጻኢ ክልቲአን ሃገራት ብ14 መጋቢት ኣብ ከተማ ኣቢጃን ኣይቨሪ ኮስት ኣብ ዘካየድዎ ዝርርብ እዩ። ከም ኣካል እቲ ስምምዕ ኣብ ጽላት ሕርሻ፣ ወፍሪ፣ ምግፋፍ ዓሳን ትምህርትን ክተሓጋገዛ ምዃነን ሓቢረን። እዚ ከምዚ ኢሉ እንከሎ፣ መራሕቲ ብራዚልን ኣይቨሪ ኮስትን ኣብ መወዳእታ ናይዚ ዓመት ተራኺቦም ስትራቴጂካዊ ስምምዕ ክኽትሙ ከም ዝኽእሉ ሚኒስተራት ጉዳያት ወጻኢ ክልቲአን ሃገራት ኣሚቶም ኣለዉ። ዜና ንምዝዛም ኣርእስቲ ክንደግም። ኣብ ንኡስ ዞባ ተሰነይ ብመስኖ ዝለምዕ ጣፍ ውጽኢታዊ ኮይኑ ከም ዝረኸብዎ ሓረስቶት ገሊጾም። ኣብ ምምሕዳር ከባቢ ለሓዜን ተሳትፎ ተምሃሮ ኣብ መኣዲ ትምህርቲ ብልዕሊ 10 ሚእታዊት ዓብዩ። ኣብ ዞባ ዓንሰባ ሞያዊ ስልጠናታት ናብ ዞባታት ክሰፍሕ ከም ዝግባእ ተገሊጹ። እስራኤል ሰራዊታ ካብ መሬት ሶርያ ከተውፅእ ውድብ ሕቡራት ሃገራት ጸዊዑ። ኣብ 2025 ጠለብ ነዳዲ ብደረጃ ዓለም ከንቆልቁል ከም ዝኽእል ኣህጉራዊ ወኪል ጸዓት ኣሚቱ። ኣብ ደቡብ ኣፍሪቃ ሓደጋታት ዕልቕልቕ ሰብኣውን ንዋታውን ክሳራታት ኣውሪዱ። ክቡራት ተኸታተልቲ፣ ናይ ሰዓት ዜና ኣብ ዝፍጸም ምስ ተርፉ መደባትና ሰላም።